ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 15 ሚያዝያ ንፍርቂ መዓልቲ ንፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታቱ ክፍልም። ንኣስታት ሰለስተ ኣዋርሕ ዝቐጸለ ስፖርታዊ ውድድራት ሓይሊ ባሕሪ ኤርትራ ብውዕውዕ ኣገባብ ተዛዚሙ። ኣብ ንኡስ ዞባ ተሰነይ ተሳትፎ ኮም ኣብ ትምህርቲ ብምዕባዩ ውጽኢት ተምሃሮ ከም ዝተመሓየሸ ተሓቢሩ። ኣብ መስመር ኣስመራ ተሰነይ ብዘጋጠመ ሓደጋ ምግምጣል ኣውቶቡስ ሰብኣውን ንዋታውን ጉድኣት ወሪዱ። ኣብ መንጎ እስራኤልን ኢራንን ተኸሲቱ ንዘሎ ውጡር ኩነታት ዘተሃዳድእ ስጉምቲ ክውሰድ ባይቶ ጸጥታ ጸዊዑ። መራሒ መንግስቲ ጀርመን ኣብ ህዝባዊት ሪፓብሊክ ቻይና ናይ ስራሕ ምብጻሕ ንምፍጻም ከተማ ቤጂንግ ኣትዩ። ኣብ ኣፍጋኒስታን ብርቱዕ ዝናብ ዘስዓቦ ሓደጋ ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። ዝርዝር ዜና። ካብ 20 ጥሪ ብዝተፈላለየ ዓይነታት ስፖርት ክካየድ ዝጸንሐ መበል 12 ስፖርታዊ ውድድራት ሓይሊ ባሕሪ ኤርትራ ዝሓለፈ ቀዳም ብውዕውዕ ኣገባብ ተዛዚሙ። ንጸብጻብ ወኪል ኤሪና ደምሳስ ጸጋይ፣ ለዋም ተኽለ ከተቕርቦ እያ። ንኣስታት ሰለስተ ኣዋርሕ ዝቐጸለ መበል 12 ስፖርታዊ ውድድራት ሓይሊ ባሕሪ ኤርትራ ብ13 ሚያዝያ ኣብ መዓስከር ሓይሊ ባሕሪ ገደም ብውዕውዕ ኣገባብ ተዛዚሙ። ኣብዚ ስፖርት ሓይሊ መንእሰያት እዩ ብዝብል ቴማ ካብ 20 ጥሪ ብ12 ዓይነታት ስፖርት ክካየድ ዝጸንሐ ውድድራት ሸሞንተ ጋንታታት ደቂ ተባዕትዮን ሓሙሽተ ጋንታታት ደቂ ኣንስትዮን ተሳቲፈን። ኣብቲ ሓለቓ ስታፍ ሓይሊ ባሕሪ ኤርትራ ኮሎኔል መልኣከ ተኽለማርያም ዝርከቦም ኣዘዝቲ ሰራዊት፣ ሰበስልጣን መንግስትን ካልኦት ዕዱማትን ዝተረኸብሉ መዛዘሚ ስነ ስርዓት፣ ሓላፊ ስታፍ ሓበሬታን ጎስጓስን ሓይሊ ባሕሪ ሌተናል ኮሎኔል ጠዓመ ትኩእ ኣብ ዘስምዖ ቃል፣ እቲ ዓመታዊ ዝውደብ ስፖርታዊ ውድድራት ኣካል ናይቲ መንእሰያት ብኣካልን ኣእምሮን ንኽህነጹ ሰለስተ መደባት ከም ዝኾነ ጠቒሱ፣ ኣብ ዝሓለፈ ዓመታት ብዝተጠርየ ተመክሮ ዕዉት ከም ዝነበረ ገሊጹ። ኣብቲ ዝተኻየደ ግጥማት ብኩዕሶ እግሪ ካብ ጋንታታት ደቂ ተባዕትዮ ጋንታ ሰንዓቡር፣ ካብ ጋንታታት ደቂ ኣንስትዮ ከኣ ጋንታ መሊል፣ ከምኡውን ብኩዕሶ መርበብ ካብ ጋንታታት ደቂ ተባዕትዮ ጋንታ ሃዋኪል፣ ካብ ጋንታታት ደቂ ኣንስትዮ ድማ ጋንታ ደርቡሸት ኮይነን ተዓዊተን። ብዘይካዚ ጋንታ ሰንዓቡር ብኹሉ ውድድራት ስፖርት ጎብለል ብምዃን፣ ጋንታ ሓራት ድማ ብዘርኣየቶ ስፖርታዊ ጭውነት ተሸሊመን። ኣብቲ ብባህላዊ መሰናድኦ ዝደመቐ መዕጸዊ ስነ ስርዓት፣ ኣብ ምዕዋት ናይቲ ስፖርታዊ ውድድራት ኣበርክቶ ንዝገበራ ትካላት ናይ ምስጋና ወረቐት ምስክር ተዓዲሉ። ኣብ ንኡስ ዞባ ተሰነይ ተራ ኮም ኣብ መስርሕ ምምሃርን ምስትምሃርን ብምዕባዩ ውጽኢት ተምሃሮ እናተመሓየሸ ከም ዝመጸ ተሓቢሩ። ርእሰ መምህር መባእታ ቤት ትምህርቲ ኮኾብ ጽባሕ መምህር ኢሳያስ ዘወንጌል፣ ውጽኢት ቀዳማይ ሰሜስተር ምግምጋም ምስ ወለዲ ኣብ ዝተገብረ ርክብ፣ ቤት ትምህርቲ፣ ተምሃሮ፣ መምህራንን ኮሚቴ ወለድን ሓቢሮም ሳላ ዝሰርሑ፣ ትሑት ዝጸንሐ ውጽኢት ተምሃሮ ብማእከላይ ገምጋም ናብ 84 ሚእታዊት ከም ዝደየበ ገሊጹ። ተሳተፍትን ተወዳደርትን ደቂ ኣንስትዮ እውን፣ ተሳታፍነትን ተወዳዳርነትን ደቂ ኣንስትዮ እውን ጽቡቕ ዕቤት ከም ዘርኣየ ጠቒሱ ድማ፣ ካብዚ ዘለዎ ብዝበለጸ ንኽብርኽ ተሳትፎ ሕብረተሰብ ክዓዝዝ ኣዘኻኺሩ። እታ ቤት ትምህርቲ ምስ ኮሚቴ ወለዲ ብምርድዳእ ካብ ዓመተ ትምህርቲ 2022 2023 ጀሚራ ልዕሊ 90 ሚእታዊት ነጥቢ ንዘምጽኡ ተምሃሮ ንምትብባዕ ዘበገሰቶ መደብ፣ ኣብ ተምሃሮ ቅዱስ ቅንኢ ብምሕዳር ተወዳዳርነትን ብቕዓትን ተምሃሮ ክብ ኣብ ምባል ከም ዝሓገዘ ዝገለጸ መምህር ኢሳያስ፣ ኣብ ቀዳማይ ሰሚስተር ን330 ተምሃሮ ከም ዘተባብዑ ሓቢሩ። ኣብ መወዳእታ ድማ ተራ ኮምን ኮሚቴ ወለድን ኣብ ምምላእ ሕጽረታት እታ ቤት ትምህርቲ ብምምጓስ ብዝለዓለ ክቕጽል ኣተሓሳሲቡ። ኣመሓዳሪ እታ ቤት ትምህርቲ መምህር ብርሃነ ተመስገን ብወገኑ፣ ድልውነት ተምሃሮ ከምኡውን ብቑዕ ምሕደራ ትምህርትን ልዑል ተሳትፎ ወለድን ኣብ ምርግጋጽ ብቕዓት ትምህርቲ መሰረታውያን ብምዃኖም ብዕቱብ ከም ዝስራሓሎም ገሊጹ። ወለዲ ብወገኖም ሕጽረታት እታ ቤት ትምህርቲ ንምምላእ ብቐጻሊ ከም ዝሰርሑ ኣረጋጊጾም። ኮሚቴ መሰላት ቆልዑ ኣብ ንኡስ ዞባ ሰገነይቲ ጥዕናውን ስነ ኣእምራውን ሳዕቤናት ዘለዎም ጎዳእቲ ልምድታት ንምውጋድ ዝዓለመ ኣስተምህሮ ካብ 18 ምምሕዳራት ከባቢ ንዝተወከሉ ሂቡ። እቲ ኣስተምህሮ ብቐንዱ ኣብ ምውጋድ መርዓ ትሕቲ ዕድመ፣ ምኽንሻብ ደቂ ኣንስትዮን ልምዳዊ ፍወሳታትን ዘተኮረ እዩ ነይሩ። ነዞም ንዘመናት ዝሰረቱ ሃሰይቲ ልምድታት ንምጥፋእ እቲ ቀንዲ ረቋሒ ምብራኽ ንቕሓት ከም ዝኾነ ዝጠቐሱ ወደብቲ ናይቲ ኣስተምህሮ፣ ኣብዚ መዳይ እዚ ብዕቱብ ክስራሕ ከም ዘድሊ ኣገንዚቦም። ኣብቲ ኣስተምህሮ ዝተሳተፉ ወከልቲ ምምሕዳራት ከባቢ ብወገኖም፣ ኣብ ከባቢኦም ንዝርከብ ህዝቢ ብምጉስጓስ ንቕሓቱ ንምብራኽ ከም ዝሰርሑ ኣረጋጊጾም። ኣብ ንኡስ ዞባ ማይ ምነ ተቐማጦ 17 ምምሕዳራት ከባብን ኣባላት ህዝባዊ ሰራዊትን ብክኢላታት እናተመርሑ ኣብ ምዕቃብ ማይን ሓመድን ምጽጋን ናይ ሓመድ ጽርግያን ዘተኮረ ሰፊሕ ወፈራ ማእቶት የሰላስሉ ኣለዉ። ሓላፊ ሕርሻ ኣብቲ ንኡስ ዞባ ኣቶ ያሬድ ሃብተ ገርግስ ንኤሪና ኣብ ዝሃቦ ሓበሬታ፣ ካብ ወርሒ ጥሪ ክሳዕ ወርሒ መጋቢት ልዕሊ 28,000 ሄክታር ቅናታዊ ዛላን ልዕሊ 6,300 ሄክታር ከትርን ክስራሕ እንከሎ፣ 171 ኪሎ ሜትር ጽርግያታት ከም ዝተጸገነ ብምጥቃስ፣ ክሳብ ምጅማር ክራማት ቀጻሊ ምዃኑ ሓቢሩ። እቲ ቀንዲ ዕላማ ፍግረ መሬት ብምክልኻል ምህርቲ ሕርሻ ንምስሳን ከም ዝኾነ ዝሓበረ ኣቶ ያሬድ፣ ነበርቲ ንዘርእይዎ ዘለዉ ተወፋይነት ሞጒሱ። ነቲ ስራሕ ዝከታተል ዘሎ ኣዛዚ ብርጌድ የማነ ካሕሳይ ብወገኑ፣ ውጽኢት ዝዕመም ዘሎ መደባት በብእዋኑ እናተገምገመ፣ ብውህደት ህዝባዊ ሰራዊት፣ ምምሕዳርን ሚኒስትሪ ሕርሻን ብጽቡቕ ይሰላሰል ከም ዘሎ ኣረዲኡ። ኣብቲ ወፈራ ዝሳተፉ ዘለዉ ተቐማጦ ምምሕዳራት ከባቢ ሓውሲ ከተማ ማይ ምነ፣ ምምሕዳር ከባቢ ዓዲ ቀጢናን ምምሕዳር ከባቢ ዓዲ ሽምቶምቦሳን ኣብ ዝሃብዎ ሓበሬታ፣ ንውጽኢታውነት ናይቲ ስራሕ ናይ ናውቲ ደገፍ ክግበረሎም ተማሕጺኖም። ትማሊ 14 ሚያዝያ ገያሾ ጽዒና ካብ ኣስመራ ናብ ተሰነይ ትጓዓዝ ዝነበረት ኣውቶቡስ ኣብ ከባቢ ባሮንቱ ምስ በጽሐት ብምግምጣላ፣ ሰለስተ ኣባላት ሓንቲ ስድራ ዝርከብዎም 14 ሰባት ሞይቶም። እቲ ሓደጋ ካብ ኣስመራ 232 ኪሎ ሜትር ርሒቑ ኣብ ከባቢ ባረንቱ ኣብ ዝርከብ ቢንቶ እዩ ኣጋጢሙ። እታ ዋንነት ማሕበር ስታዮ ዝኾነት ቁጽሪ ሰሌዳ ER 3 A 1854 ዝሰቐለት ናይ ህዝቢ ኣውቶቡስ 4 ሜትሮን ፈረቓን ብምጽዳፋ 16 ከቢድ፣ 38 ድማ ፈኲስ ኣካላዊ ጉድኣት ከም ዝወረዶም ኣብ ፖሊስ ትራፊክ ዞባ ጋሽ ባርካ ሓላፊ መርመራ ሓደጋ ኣቶ ኢሳያስ ብርሃ ገሊጹ። በቲ ከቢድ ሓደጋ ዝቖሰሉ ኣብ መወከሲ ሆስፒታል ጋሽ ባርካን ሕክምና ግንባርን ክንክን ይግበረሎም ከም ዘሎ ዝሓበረ ኣቶ ኢሳያስ፣ ኣፈናዊ ግምታት እኳ እንተሎ፣ ጠንቂ ናይቲ ሓደጋ ኣብ ምጽራይ ከም ዝርከብ ኣፍሊጡ። ኣቶ ኢሳያስ ኣብ መወዳእታ፣ ግዳያት ንምርዳእ ነበርቲ ከተማ ባረንቱን ናብ ኣስመራ ዝጓዓዝ ዝነበረ ጉጅለ ሓካይምን ዝገበርዎ ኣስተዋጽኦ ብምምጓስ፣ ኣሽከርከርቲ ብሓፈሻ፣ ህዝቢ ናይ ዘመላልሳ ኣውቶቡሳት ድማ ብፍላይ ንሓደጋ ዘቃልዕ ኣገባባት ኣሰራርሓ ከወግዱን ጥዕና መካይኖም ከረጋግጹን ኣተሓሳሲቡ። ዝኸበርኩም ተኸታተልትና፣ ዝስዕብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ ዞባ ማእከላይ ምብራቕ ብሓፈሻ፣ ኣብ መንጎ እስራኤልን ኢራንን ድማ ብፍላይ ክፉት ኲናት ከይውላዕ ዘሎ ስግኣት ዛይዱ ኣብ ዘለወሉ፣ ባይቶ ጸጥታ ሕቡራት ሃገራት ኩሎም ወገናት ነቲ ኩነታት ዘተሃዳድእ ስጉምቲ ክወስዱ ጸዊዑ። ባይቶ ጸጥታ ትማሊ 14 ሚያዝያ ኣማስዩ ኣብ ዘካየዶ ህጹጽ ኣኼባ እዩ ነዚ ጻውዒት እዚ ኣቕሪቡ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ብወገኑ፣ ነቲ ባይቶ ኣብ ዘስምዖ መደረ፣ ብኹሉ ወገን ነቲ ኩነታት ዘተሃዳድእ ስጉምቲ ክውሰድ ተማሕጺኑ። እዚ ጻውዒት እዚ ዝቐርብ ዘሎ፣ ኢራን ኣብ 14 ሚያዝያ ኣብ ዘውግሐ ለይቲ ኣብ ልዕሊ ወተሃደራዊ ዕላማታት እስራኤል ብዓይነቱ ናይ ፈለማ ዝኾነ ቀጥታዊ ደብዳብ ድሕሪ ምክያዳ እዩ። ኣብቲ ህጹጽ ኣኼባ ባይቶ ጸጥታ፣ እስራኤል ኣብ ልዕሊ ኢራን እገዳታት ክትውስን ክትጽውዕ እንከላ፣ ኢራን ድማ ዝወሰደቶ ስጉምቲ ኣህጉራዊ ሕጊ ዘፍቅዶ ተመጣጣኒ መልሰ ግብሪ ናይቲ ኣብ ልዕሊ ህንጻ ቆንስላ ኣብ ደማስቆ ዝተፈጸመ መጥቃዕቲ ከም ዝኾነ ኣነጺራ። ኢራን ወሲኻ፣ ኣብቲ ዞባ ግጭት ክውላዕ ከም ዘይትደሊ፣ እንተኾነ ግን ኣብ ልዕሊኣ ንዝፍጸም መጥቃዕቲ ዓጸፌታ ከም እትምልሰሉ ኣጠንቂቓ። መራሕ መንግስቲ ጀርመን ኦላፍ ሹልዝ ኣብ ህዝባዊት ሪፓብሊክ ቻይና ናይ ሰለስተ መዓልታት ናይ ስራሕ ምብጻሕ ንምፍጻም ትማሊ 14 ሚያዝያ ከተማ ቤጂንግ ብምእታው ምስ ላዕለዎት ሰብ መዚ ቻይና ኣብ ምድንፋዕ ቁጠባዊ ዝምድናታት ዘተኮረ ርክብ ኣካይዱ። ኦላፍ ሹልዝ ኣብ ዑደቱ ንግዳዊ ዝምድና ብሓፈሻ፣ ጉዳይ መፍረን መሸጣን ብኤሌክትሪክ ዝንቀሳቐሳ መካይን ድማ ብቐንዱ፣ ከምኡውን ክሊማዊ ነውጽን ጉዳይ ኲናት ዩክሬንን ካብቶም ምስ ፕሬዚደንት ሺ ጂንፒንግ ካልኦት ላዕለዎት ሰብ መዝን ቻይና ዝዝትየሎም ጉዳያት ከም ዝኾኑ ተኣሚቱ። ኣብ መንጎ ኤውሮጳን ህዝባዊት ሪፓብሊክ ቻይናን ተኸሲቱ ዘሎ ንግዳዊ ምፍልላይ ኣሉታዊ ሳዕቤናቱ ኣብ ክልቲኡ ወገን ቀሊል ኮይኑ ከም ዘይጸንሐ ምስቲ ጉዳይ ቅርበት ዘለዎም ተንተንቲ ይጠቕሱ። መንግስቲ ኣሜሪካ፣ ቻይና ኣብ መፍረ ብኤሌክትሪክ ዝንቀሳቐሳ ተሽከርከርቲ ኣመዝጊባቶ ንዘላ ገስጋስ ንምግታእ ንዝወስዶ ዘሎ ስጉምቲ ደገፍ ንምርካብ፣ ንከም ጀርመን ዝኣመሰላ መሻርኽቱ ኣብቲ ጉዳይ ኣንጻር ቻይና ዝቐንዐ ተሪር ስጉምቲ ክወስዳ እዩ ክጽውዕ ጸኒሑ። መንግስቲ ቻይና እቲ ስጉምቲ ንክልቲኡ ወገን ብማዕረ ሃስያ ዘውርድ ምዃኑ ብምግላጽ ክኹንኖ ምጽንሑ ይፍለጥ። ኣብ ኣፍጋኒስታን ኣብ ዝሓለፈ ሳልስቲ ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ከም ዝወረደ ማዕከናት ዜና ኣቃሊሐን። በቲ ኣብ 34 ኣውራጃታት ዘጋጠመ ተፈጥሮኣዊ ሓደጋ ብውሕዱ 33 ሰባት ከም ዝሞቱ ዝሓበሩ ሰብ መዚ እታ ሃገር፣ ዓሰርተታት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። በቲ ዕልቕልቕ ልዕሊ 600 ኣባይቲ ከም ዝዓነወ ዝጠቐሱ እቶም ሰብ መዚ፣ ኣሽሓት ሰባት ብዘይ መጽለሊ ከም ዝተረፉ ገሊጾም። መንግስቲ ኣፍጋኒስታን ኣብተን ዝተሃስያ ኣውራጃታት ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። እዚ ከምዚ ኢሉ እንከሎ፣ ኣብ ኢንዶኔዥያ ዘጋጠመ ተመሳሳሊ ሓደጋ ብዘስዓቦ ሓደጋታት ምህማም መሬት ብውሕዱ 15 ሰባት ክሞቱ እንከለዉ፣ ዓሰርተታት ደሃዮም ጠፊኡ ከም ዘሎ ተቓሊሑ። እቲ ሓደጋ ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ዕንወት ስለ ዘውረደ፣ ኣሽሓት ሰባት ከም ዝተመዛበሉ ተፈሊጡ። ንዩክሬን ገዚፍ ወተሃደራዊ ደገፍ ክገብራ ካብ ዝጸንሓ ሃገራት ምዕራብ ዝኾነት ጀርመን፣ ሚሳይላትን ራዳርን ክትልእኽ ምዃና ሓቢራ። መራሒ መንግስቲ ጀርመን ኦላፍ ሾልዝ ብ13 ሚያዝያ ምስ ፕሬዚደንት ዩክሬን ቮሎዲሚር ዜሌንስኪ ኣብ ዘካየዶ ናይ ቴሌፎን ዝርርብ፣ እቲ ዘመናዊ ኣጽዋር ኣብ ቀረባ እዋን ከም ዝስደድ ቃል ኣትዩ ኣሎ። እቲ ኣጽዋር ካብ ሩስያ ንዝመጽእ መጥቃዕታት ንምምካት እወታዊ ተራ ከም ዝህልዎ ፕሬዚደንት ዜሌንስኪ ገሊጹ። ይኹን እምበር፣ ናብ ዩክሬን ዝለኣኽ ዘሎ ኣጽዋር ነታ ሃገር ካብ ዕንወት ከድሕን ወይ እውን ረብሓታት ሃገራት ምዕራብ ከውሕስ ከም ዘይተራእየ ጸብጻባት የረድኡ። በዚ ልዕሊ 2 ዓመት ገይሩ ዘሎ ኲናት፣ ኲናት ዩክሬን ብቐሊሉ ናብ ንቡር ክትምለስ ናብ ዘይትኽእለሉ ኩሉ መዳያዊ ዕንወት ከም ዝተሸመት ናይ ቀረባ ተዓዘብቲ ይጠቕሱ። እቲ ኲናት ሃገራት ምዕራብ ንሩስያ ኣዳኺመን ረብሓታተን ንምውሓስ ዘበገስኦ ምዃኑ፣ እንተኾነ ግና እቲ ውጽኢት ብኣንጻሩ ኮይኑ ከም ዘሎ ወተሃደራውያን ክኢላታት ክሕብሩ ጸኒሖም እዮም። ብ13 ሚያዝያ ኣብ ደቡባዊ ምዕራብ ፓኪስታን ብዝተኻየደ መጥቃዕታት ቦምብን ፎኪስ ብረትን ሰብኣዊ ክሳራ ወሪዱ። በቲ ኣብ ኣውራጃ ቦሎቺስታን ዝተፈጸመ ክልተ መጥቃዕታት ብውሕዱ 22 ሰባት ከም ዝተቐትሉን ዓሰርተታት ካልኦት ከም ዝቖሰሉን ሰብ መዚ ጸጥታ ፓኪስታን ሓቢሮም። እቲ መጥቃዕቲ ህዝቢ ኣብ ልዕሊ እተመላልስ ኣውቶቡስ ከም ዝተኻየደ እቶም ሰብ መዚ ኣረዲኦም። ነቲ መጥቃዕቲ ብትሪ ዝኾነነ መንግስቲ ፓኪስታን ፈጸምቱ ንምሓዝ ስርሒት ክሕይል ኣዚዙ ኣሎ። ነቲ መጥቃዕቲ ሓላፍነት ዝወሰደ ኣካል ዛጊት የለን። ምስ ኣፍጋኒስታንን ኢራንን ኣብ ዘዳውብ ኣውራጃ ቦሎቺስታን ከምዚ ዓይነት መጥቃዕቲ ክፍጸም ናይ ፈለማ ከም ዘይኮነ ጸብጻባት የረድኡ። ኣሜሪካ ካብ 2001 ክሳዕ 2021 ኣብ ኣፍጋኒስታን ዘካየደቶ ወተሃደራዊ ወፍሪ ኣብቲ ከባቢ ሽበራውያን ክጫጭሑ ምቹእ ባይታ ከም ዝፈጠረ ምስቲ ዞባ ቅርበት ዘለዎም ወገናት ይሕብሩ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ንኣስታት 3 ኣዋርሕ ዝቐጸለ ስፖርታዊ ውድድራት ሓይሊ ባሕሪ ኤርትራ ብውዕዉዕ ኣገባብ ተዛዚሙ። ኣብ ንኡስ ዞባ ተሰነይ ተሳትፎ ኮም ኣብ ትምህርቲ ብምዕባዩ ውጽኢት ተምሃሮ ከም ዝተመሓየሸ ተሓቢሩ። ኣብ መስመር ኣስመራ ተሰነይ ብዘጋጠመ ሓደጋ ምግምጣል ኣውቶቡስ ሰብኣውን ንዋታውን ጉድኣት ወሪዱ። ኣብ መንጎ እስራኤልን ኢራንን ተኸሲቱ ንዘሎ ውጡር ኩነታት ዘተሃዳድእ ስጉምቲ ክውሰድ ባይቶ ጸጥታ ጸዊዑ። መራሒ መንግስቲ ጀርመን ናብ ህዝባዊት ሪፓብሊክ ቻይና ናይ ስራሕ ምብጻሕ ንምፍጻም ከተማ ቤጂንግ ኣትዩ። ኣብ ኣፍጋኒስታን ብርቱዕ ዝናብ ዘስዓቦ ሓደጋ ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። ንሎም ሶኒ 15 ሚያዝያ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ኣብ ዝተፈጺሙ። ደሓን ዋዕሉ።